ነብሰ ምትሓት የጥቅዓ ስለ ዝነበረ ፈጺማ ካብ ገዝኣ ምውጻእ ኣይብርሃን ነይሩ። ኩሉ ግዜ ምስ ሰብ ኣይትሕወስ፣ ከም መዘና ኣይትስሕቕ ኣይትጻወት፣ ዝኾነ ነገር ክትገብር ምስ ትደሊ ጽልመት ምስ መሰለ ወይ ሰብ ኣብ ዘይበዝሕ እዋን እዩ። ርእሰ ተኣማንነታ መሬት ዘቢጡ ፈጺሙ ምንቅስቓስ ካብ ዝኸልኣ ዓመታት የሕሊፋ ነይራ። የግዳስ እዚ ክስተት ስቕ ኢሉ ካብ መሬት ተሲኡ ዝማዕበለ ነገር ኣይኮነን። እንታይ ደኣ መበገሲ ኣለዎ እምበር። ኣዲኣ ምስ መተት ኣቦኣ ቀልጢፉ ዳግማይ ክምርዖ ግዜ ኣይወሰደን። ናይ ዕድል ነገር ድማ እታ ሰይቲ ኣቦኣ ሓንቲ ርግምቲ ስለ ዝነበረት ኣብ ቅድሚ ሰብኣያ ኡፍ ኡፍ ክትብላ ትጸንሕ እሞ በይነን ክተርፋ ከለዋ ጊላነት እኳ ኣይገልጾን ትገብራ ዝነበረት ተግባር። ካብ ኩሉ ግና ክፍእቲ ጓል ክፍእቲ ንዓኺ ንመጽእ መን እዩ ዝምርዓወኪ ገለመለ እንዳበለት ኣዝዩ ሕማቕ ቃላት ቀጻሊ ተስምዓ ስለ ዝኾነት ኩሉ ምሉ ተደራሪብዋ በቃ ብነብሰ ምትሓትን ጽምዋ ክትሳቐ ብዙሕ እዋን የሕለፈት። እዚ ናይ ውሽጢ ኣባል ሓደ ዝርድኣላ ሰብ ኣይነበረን። ኣቦኣ ድማ ስራሕ ውዒሉ ይመጽእ ስለ ዝነበረ በቲ ሓደ ድማ ኣብ ቅድሚኡ ንፍዕቲ ንፍዕቲ ጽቡቕ ገባሪት ትዋሳእ ስለ ዝኾነት ከቅልበላ ኣይከኣለን። ጓል እውን ኣብ ልዕሊኣ ዝወርድ ዝነበረ በደል ኣፍ ኣውፂኣ ኣይተዛረበትን። የግዳስ ካብቲ ገብሮ ምንቅስቃሳት ክርድኣ ምስ ተገብኦ ነይሩ ግና ኣቦኣ ኣይገበሮን። ንስኹን እውን ብገዛእ ሃገርገር ዝብል ናይ ኣዲኣን ኣቦኣን ገዛ ከም ጓና ወረ ከም ሓንቲ ዘይትረብሕ ጓል ክትነብር ክትነብር ምስ መረራ ኣብ ቅድሚኣ ዝጸንሓ ገንዘብ ጠርኒፋ ካብቲ ገዛ ሃዲማ ዋና ገዛ ኣብ ዘይቅመጦ ንእሽተይ ገዛ ተኻርያ ህይወታ ምምራሕ ጀመረት። ግና እንታይ እሞ ይኣብስ ለይቲ ለይቲ ትብህርር ፈጺሙ ድቃስ ዝበሃል ኣይወስዳን እዩ። ቀትሪ ድማ ብዝጠቅምን ዘይጠቅምን ደንበርበር ተበዝሕ። ኩሉ ዝረኣየቶ ሰብ ዝባላዕን ዝናኸስ እንዳመሰላ ተሸገረት። ንሱ ጥራሕ ዘይኮኑ ነታ ሰይቲ ኣቦኣ ተስምዓ ዝነበረት ንስኺ ክፍእቲ መን ሰብ ቆልሒሉ ክርእየኪ ትብላ ኣዘራርባ ኣብ ሓንጎላ ተወቂጣ ቅሳነት ዕረፍቲ ከልኣታ። ብኡ መጠን እውን ነፍሳ ኣይተልዕል እኽልቲ ጓል በጺሓ ክንሳ ወጅሃለይ እቲ ገዝኣ እንዳ ሰብ ድዩ ዋላስ እንታይ ኣይለዓል ገለ ኣይብል በቲ ረሳሓት በቲ ገለ ወዮ ደኣ ሰብ እዚኣቶ ኮይኑ እምበር ጨና ከማን ኣይቀርብን እዩ። ንኣ ግና ተሰቢሏ ስለ ዝኾነ ኣይንታያን እዩ። ኩሉ ግዜ ወዲ ሰብ ዘውፅኦ ዘረባ ክጥንቀቐሉ ክኽእል ኣለዎ ክበሃል ሓቂ እዩ። ብፍላይ ኣብ ቅድሚ ህፃናት ዘድልን ዘየድልን ምዝራብ ጽቡቕ ኣይኮነን። እቲ ምንታይ ሲ ካብ ሓንጎሎም ብቐሊሉ ክጠፍእ ስለ ዘይክእል ብኡ ኣቢሉ ድማ በሰላ ሕማቕ ቁስሊ ስለ ዝገድፈሎም ኣበየን ምስ መን እንታይ ንዛረብ ክንጥንቀቕን ቅድሚ ምዝራብና ክልተ ግዜ ክንሓስብ ተመራጺ እዩ። እቲ ምንታይ ሲ መልሓስ ኣጽሚ ሰብ ትሰብር ክበሃል ንይምሰል ዘይኮነስ ሓቂ ስለ ዝኾነ። መቸም ህይወታ ብከምኡ እንዳመርሐት ከላ ሓደ መንእሰይ ወዲ ኣብታ ባዶ ዝነበረት ጸባብ ክፍሊ ገዛ ተኻርዩ ምስ ኣተወ ገለ ነገር ክግንዘብ ግዜ ኣይወሰደን። እቲ መጀመርታ እቲ ገዛ መኻዚን እሞ ኣንጭዋዲ ገለ ዝመት ይመሲልዎ ነይሩ። ግና ሓንቲ ጓል ምስ ረኣየ ልዕሊ ዓቐን ሰንበደ። ጸጉራ ካብ ዘይሕጸብ ብዙሕ ገይሩ እዩ። ወረቐት እያ እምበር ዘይወፅአት ከምዞም ኣእምሮም ስሒቶም እምኒ እንዳደርበዩ ዝኸዱ ዳርጋ ከምኦም ዝዓይነታ ጓል ምስ ረኣየ እቲ ፈለማ ብዙሕ ተስደሚሙ ጥራሕ ስቕ ኢሉ። ድሕሪ ግና ብነፍሱ ሰብ ዝፈቱን ህውስ ስለ ዝኾነ ማዕጾ ክኳሕኩሕ ድሕሪ ኣይበለን። ግና ሰብ ኣብ ውሽጢ ከሎ ክንሱ መን ክኸፍቶ ኩነታታ እንዳገረሙ ገዝኡ ኣትዩ ክመራመር ጀመረ። ዕረፍቱን ክሕቦ ስለ ዘይከኣለ ከም ብሓድሽ ማዕጾ ከይዱ ኳሕኳሕ ግና ሕጂ እውን መልሲ የለን። ከመይ ከመይ እዚ ነገር ብምባል ናይ ሰብ መሰል ናጽነት ብሕትና ክገፍፍ ስለ ዘይደለየ ክሳብ ገለ ዘራኸቦም ኣጋጣሚ ዝረክብ ስቕ ክብል መረጸ። መቸም ድሕሪ ግዜ ከም ኣመላ ኣጸልምት ኣቢላ ኣስቤዛ ገዚኣ ማዕጾ ክትከፍት ንሱ ድማ ኣብ ስርሑ ኣምሲኡ ገዝኡ ክኣቱ ተራኸቡ። ከመይ ኣምሲኺ ጎረቤተይ ጋሻ መጺኡ ከም ጓል መጠን እንታይ ክሕግዘካ ኣይበሃልን ምስ በላ ካብኡ ክትሓድም ተብተብ ክትብል መፍትሕ ካብ ኢዳ መሊቑ ኣብ መሬት ዓለበ። ተቐላጢፋ ክተልዕላ ሓሰስ እኳ እንተበለት ክትረኽባ ግን ኣይከኣለትን። ንሱ ርእይዋ ስለ ዝነበረ ኣልዒሉ ብዘይ ፍቓዳ ማዕጾ ከፊቱ ድፋዕ ኣቢሉ ክኣቱ ምስ በለ ሕማቕ ጨና ጸፊኡ ስለ ዝሓደጎ ተምላስ ዕግርግር መጺኡ ካብ ቅድሚኣ ርሕቕ ኢሉ ድንን ምባል ኦኦ ክብል ጀመረ። ንሳ ግና ቆልዓ ከማን ኣይበለቱን። ድሮ ኣትያ ማዕጾ ሸጊጣ ነበረት። ነፍሱ ኣረጋጊኡ ስቕ ክብል ስለ ዘይመረጸ ክኳሕኳሕ ጀመረ። የግዳስ ክትከፍቶ ኣይተረኣየትን። ተስፋ ከይቆረጸ ደኣ መመሊሱ ምኩሕኳሕ ቀጸለ። እንተስ ጸሚማ ኮይና ድያ እንተስ ገለ እንታይ ከም ዝሓሰበት ማዕጾ ከፊታ፣ "ኤሂ፣ እንታይ ጸገምካ?" ክትብል ነዲራ ተዛረበት። ህድእ ኢሉ ክዛረብ ከም ዘሎ ስለ ዝተረድአ፣ "ዋላ ሓደ ዘንኮ የብለይን፣ ሓንሳብ ዶ ክንዕልል?" ምስ በላ፣ መሊሳ ማዕጾ ኣብ ቅድሚኡ ድርግም ኣቢላ ዓጸወቶ። ናይ ነገር ጠርና ከም ዘይኮነ ኣይጠፍኦን። ነዚ ጉዳይ ብሕድኣት ክሕዞ ከም ዘሎ ምስ ነብሱ ተረዳዲኡ ንገዝኡ ኣበለ። ብድሕሪ እዛ መዓልቲ ክዛረባ ከዕልላ ብዙሕ ፈተናታት ኣካየደ። የግዳስ ብቃሉ ኣይሰለጦን። ሓደ ግዜ ግና ገንዘብ ውሒድዋ ኣብቲ ድኳን ሸበድበድ ክትብል ስለ ዝረኣየ፣ ከፊሉላ ግርም መእተዊ ስለ ዝረኸበ ከዕልላ ከኣለ። ክንዲ ዝኾነ እውን ብጣዕሚ ሓዘነ፣ ኣደንገጸቶ። በቃ ከብዱ በልዐቶ ጥራሕ ዘይኮነትሲ ፈጺሙ ልቡ ክረግኣሉ ስለ ዘይከኣለ ክሕግዛ ምስ ነብሱ ቃል ኣተወ። ክንዲ ዝኾነ መጀመርታ ዝወስዶ ስጉምቲ ነቲ እንዳ ጓሓፍ ተቐይሩ ዝነበረ ገዛ ምጽራይ እዩ። ከምልሶ እንዳደለየ ርእሱ እንዳዞሮ ዝጓሓፍ ጊሒፉ ዝቕየር ቀያይሩ ዝልከ ለኻኽዩ ሓድሽ ዝተወለደት ገዛ ኣምሰላ። ብምቕጻል ናብኣ ሰጊሩ ጸጉራ ብሓይሊ ሓጺቡ መሻሺጡ ክዳና ከም ትቕይር ገይሩ ብኡ መጠን ሰብ ኣምሰላ። የግዳስ ውሽጣ ክጽገን ከም ዘሎ ስለ ዝተረድአ ገና ብዙሕ ስራሕ ይጽበዮ ከም ዘሎ ኣይሰሓቶን። ፈጺማ ከምቲ ዝድለ ኣይትዛረብን እያ። ንኡ ከማን እዚ ኩሉ እንዳሓገዛ ደፊራ ክትጥምቶ ኣይከኣለትን። ኣብ ልዕሊ ወዲ ሰብ እምነት ዘጥፈአት እያ ትመስል። ግና ንኡ እዝን ወዲ ከምዝን ተስፋ ኣይቆረጾን። ደኺመ ሰልችኒ ከይበለ ዝተፈላለየ ናይ ወዲ ሰባት ታሪክ እንዳዘንተወ ኣብዚ ዓለም በይና ከም ዘየላን ኩሉ ሰብ እውን ክፉእ ከም ዘይኮነ እንዳረድአ ቀስ ብቐስ መዓልቲ መዓልቲ እንዳተተኻኽአ ኣብ ዝመጻሉ ግዜ ብኡ መጠን ድማ ብሕማቕ ኣተሓሳስባ ጎቢጣ ዝነበረት ጓል ቀንዕ እንዳበለት መጸት እሞ መወዳእትኡን ፈጣሪ ተሓዊስዎ ብናቱ ጻዕሪ ትኽ ክትብል በቕዐት። ትኽ ብትኽ ከኣ ፈቃርን ፈታዊት ሰብ ኮነት። ተቋሲሉ ዝነበረ መላእ ኣካላታ ንሱን እንዳተሓደሰ ተሓነጸ መጺኡ ንዓይኒ ተብህግ ምጭውቲ ጓል ኮነት። ርእሰ ተኣማንነት ሰማይ እኳ እንተዘይበጽሐ ግና ኣብ ለውጢ ብዘይ ቀልዓለም ኣርኣየ። እንትርፎ ጸላም ጥራሕ ዝረኣያ ዝነበረት ጓል ብብርሃን የዕለቕለቐ። ጸባ ዝመስላ ኣስናና ንፈውሲ ምኻላ እኳ ንፋስ ረኺበን ዘይፈልጣ ዝነበራ በቃ ከም ሕሱም ኣብረቕረቓ ዓይኒ ሰብ ክደጉሓ ጀመራ። ንሳ ቀቢራ ዘሕለፈቶ ግዜ ብጣዕሚ ኣተዓሳ። ግና ከምዚ ኢላ ዳግማይ ምውላዳ ናይ መን ኮይኑ ስለ ዝበለት ብኡ ተደዓሰት። ኣብ ዝኾነ ሰዓት ግዜ ዝኾነ ሰብ ንኻልእ ትኹን ዘጋጠመ ይጋጠም ነብሰ ምትሓት ዝበሃል ክስምዖ የብሉን። ኣነ ከምዚ የብለይን፣ ኣነ ከምዚ ስለ ዝኾንኩ እንዴ፣ ኣነ እዚ እንዴ እንዳበልካ ነብስኻ ፈጺምካ ክተዋድቕ የብልካን። እቲ ምንታይሲ ኣባኻ ዘሎ ኣብቲ ካልእ ስለ ዘየለ፣ ኣብቲ ካልእ ዘሎ ድማ ኣባኻ የለን። ካብ ኮነ ዓለም ተመላላዒት እያ። እቲ ሓደ ብዘይ እቲ ሓደ ክነብር ስለ ዘይክእል፣ ብኻልእ ኣዘራርባ ኣብዚ ዓለም ኩላህና ሓደ ዓይነት ሰባት ኢና ንዝበላ ዓለማ ንዝቀየረ ወዲ ካብ ልባ ኣመስገነት። ኣነ እውን ንሰብ ሕማቕ ክንገብሮ ወይ ክፉእ ነገር ከይንገብር ንፍራሕ ንጠንቀቕ ደኣ እምበር ኣብ ትሕቲ ሰማይ ዝኾነ ሓድሽ ነገር ስለ ዘየለ ሰማይን ምድርን ይላገብ። ብዛዕባ ዝኾነ ነገር ከይተሰከፍኩም እቲ ክትገብርዎ ዝሓሰብኩም ነገር እንዳገበርኩም ብሰንኪ ነብሰ ምትሓት ዶ ካልእ ካብ ዕላማኹም ህይወትኩም ናብራኹም ከይትሰናኸሉ እንዳተላበኹም በዚ ንሎሚ ክፍለየኩም። ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላም፣ ቅሳነት፣ ጥዕና፣ ዓወት፣ ኣሳልጦ፣ ፍቕሪ ይምነየልኩም። ሰሰናዩ።